ኩሉ ሻዕ ኣብ ማእከል ሰብ ግርጭት ኣይሰኣንን እዩ። ሓታ እቶም ሰሓባ ከለዉ ርኢኻ፣ ዓላ ጀላለት ቀድሪሂም፣ ብዙሕ ዓቢ ብልጸት ፈድልን እንከለዎም፣ ረዲየላሁ ዓንሁም፣ ኣብ ማእከሎም ሓንሳእ ግርጭት ባእሲ ይርከብ ነይሩ። ፈነቢይ ሰለላሁ ዓለይሂ ወሰለም ሙባሸራ እንታይ ኢልዎ? ንመን ዳሕራይ ንመን ኣዚዙ? ነቲ በዓል ገንዘብ፣ ነቲ በዓል ሃፍቲ ዘሎ፣ ያ ከዓብ፣ ፍርቂ ኣስቅጥ፣ ሃከዛ፣ ያዕኒ ፍርቂ ኣጉድለሉ ኢልዎ። ስለምንታይ? እዚ ሓገዝ እዩ፣ ራሕማ እዩ። ራሕማ እዩ ያ ኣኽዋን። ኣይኮነን ዶ እስኻ ፍርቂ ከተጉድለሉ፣ ተኽኢልካ እውን ዓፎ ክትብሎ፣ እዚ ዝበለጸ እዩ። ሊኣኑ ስብሓነሁ ወተዓላ እንታይ ይብለና? ነቢ ሰለላሁ ዐለይሂ ወሰለም እንታይ ይብለና? መን ተረከ ሸይኣን ሊላሂ ዓወደሁ ላሁ ኸይረን ምንህ። እስኻ ሕጂ ንረቢ ኢልካ፣ ሕጂ ጠብዓን እቲ ኩሉ ሻዕ ሰብ፣ ያዕኒ፣ ኢላ እንድሕር እቲ ሙማጠላ ዝገብር፣ ያዕኒ፣ ገንዘብ ክኸፍል ኣው እቲ ልቓሕ ናቱ ክኸፍል ዘይደሊ ውሑዳት እዮም እዚኦም ድማ። ፊልጋልብ ሕጂ ሰብ፣ ካሰተን ኣብ ዘበን እዚ፣ ሰብ ተጨኒቓ ስለ ዝኸላ፣ ልቓሕ ይወስድ ካባኻ፣ ሽዑ ካባኻ ሃድም፣ ኣይረኣይ፣ ስለምንታይ? ክኸፍለልካ ስለ ዘይከኣለ። ያ ኣላህ። ያ ስራሕ ወፂኡ፣ ያ እታ ዱንያ ጭቕቕ እንዳበለ ኸይድ ኣሎ። ስለዚ ሲ፣ ፍሕጂ እቲ ዘይምምላሱ ነቲ ልቓሑ እከይን ኣው ከይተን ኣይኮነን። እንታይ ደኣ ዘይብሉ ኮይኑ። ሕጂ ኩሎም ግን ኣይኮኑን፣ ካብ ብዓዝ ገሊኦም ኩሎም ድማ ኣለዉ። ገሊኦም ከምዚ ገንዘብ ዝበልና ኢልና ከለዎም እኮ ኢና። ድማ ኣለዉ። ኣለዉ። ላኪን ውሑዳት እዮም። ዝበዝሕ ዘይክእለ። እዞም ሰብ ገንዘብ ዝበልዑ ኸ እንታይ እዩ መቕጻዕቶም ሸኽ ዓብዱልዓዚዝ? ኣብዚኦም እሞ ክንዛረብ ሕጂ ሓዲስ ነቢ ሰለላሁ ዐለይሂ ወሰለም እንታይ ኢልዎ ነቢ ሰለላሁ ዐለይሂ ወሰለም? ኣስቅጥ ዓንሁ ሃከዛ፣ ፍርቂ ኣጉድለሉ። ሕጂ እስኻ ኣንታ በዓል ልቓሕ ተኣለቂሕካ ዘለኻ፣ ኣወል ሸይ እስኻ እቲ ዘለቃሕካዮ ንሓውኻ ኣጅሪ ከም ዘለካ ፍለጥ። ኣጅሪ ከም ትረክብ ንምልቃሕካ ንሓውኻ ኣጅሪ ከም ዘለካ ፍለጥ። ዳሕራይ ድማ እንድሕር ከተትርፈሉ ኣው ፍርቂ ከተጉድለሉ፣ ሩብዒ ከተጉድለሉ፣ ወይ ከተሳምሖ ተኽኢልካ ወይ ድማ ከተደንጉዮ፣ እዚ እቲ ሕሉል ናይ እስልምና እዩ።